ሰሙነ ሕማማት መንፈሳዊ ጸጋታትን መለኮታዊ መልእኽትን ትምህርትን እንረኽበሉ ቅዱስ ሰሙን። ሰላም ክቡራት ተኸታተልቲ መደብ ብክርስቶስ ሰላምታ ሰላም ንብለኩም። ንሎሙ ድማ ናብ ቅዱስ ጉዕዞ ቅዕድመኩም ናብታ ካብ ኩሉ ታሪክ ዝተቐደሰ ሰሙን ሰማይ ዝበኸየት ምድሪ ዘንቀጥቀጠትሉ ዘለዓለም ድማ ንዘለዓለም ዝተቐየረትላ ሰሙን። እዚ ቅዱስ ሰሙን እዚ ሰሙነ ሕማማት እዩ። ካብ ታሪካዊ ጸብጻባት ንላዕሊ ንነፍሲ ወከፍ ኣማኒ መንፈሳዊ ዕድመ ዝተገብረሉ ብትምህርቲ መልእኽትን መለኮታዊ ጸጋታትን ዝሃብ ተመሰሉ እግዚአብሔር ክሳብ ሎሚ ኣብ ሕይወትና ካብ ዘፍሰሶም ጸጋታት እቲ ዝበዝሕ ዝተፈጸመሉ ቅዱስ ሰሙን ሰሙነ ሕማማት። ኣብዚ ቪድዮ እዚ ኣዝዮም ጠቐምቲ ዝኾኑ መልእኽትን ንኣመንቲ ድማ ዝያዳ ሰሙን እዚ ብኣኽብሮት ክንጥቀመሉ ከም ዘለና ዘርኢ ቪድዮ ኣዳለየ ኣለኹ። እስካብ መወዳእታ እዚ ቪድዮ ምሳይ ክጸንሑ ከምኡውን ካብዚ ቪድዮ ብዙሕኩም ተትርፉ ብምእማን እዩ። ሰናይ ግዜ። ኣብ ሰሙን እዚ እምበኣር ካብ ዝረኸብናዮም ጸጋታት እቲ ሓደ ተስፋ ኣምላኽ እዩ። እዚ ህያብ ተስፋ ኣምላኽ እዩ። ብሰንበት ስየ ኢና ንጅምር ሆሳዕና እታ ኢየሱስ ናብ ኢየሩሳሌም ዝኣተወላ መዓልቲ መጽሓፍ ቅዱስ ኣብ መጽሓፈ ማቴዎስ ምዕራፍ 21 ቁጽር 9 ከምዚ ይብል፣ ሆሳዕና ንወዲ ዳዊት ብስም እግዚአብሔር ዝመጽእ ብሩኽ እዩ። ሰባት ንጉስ ሪኦም እናኣወጁን እናጨፈሩን ስየ እናወዛወዙን ኣብ ጎደናታት ተሰሪዖም ነበሩ። ኮይኑ ግና ኣብ ትሕቲ እቲ ናይ ውዳሴ ጭርሑታት መድኃኒት ዓለም ኢየሱስ ክርስቶስ ነቲ ኣብ ቅድሚኡ ዝነበረ መከራ እናፈለጠ ስለታ ከተማ በኸየ ይብል። ኣብዚ እንታይ እዩ መልእኽቲ እንተልና ኣብ ማእኸል ዓወት እውን ህይወት ሓዘን ክትሕዝ ከም እትኽእል እዩ። ካብ ኩሉ ሓዘን ግና እግዚአብሔር ዘርኢ ተስፋ ከም ዝተኽለልና ኣብዚ ሰሙን እዚ ንምሃር። ተስፋ ኣብ ህይወትና ዓብዪ ቦታ እንዘርአሉን እንርእየሉን ኣብዚ ሰሙን እዚ እዩ። ብዘይ ርግፀኝነት ተሓልፍ እንተኾንካ እዚ ናይ ሰንበት ስየ ወይ ከዓ እዚ ናይ ሆሳዕና ንኣመንቲ ክርስትና ዓብዪ ተስፋ እዩ። ምክንያቱ ክርስቶስ ኣብ ቅድሜና ዝነበረ ሓጢአት ኩሉ ንኽሽከም ናባና መጽዩ። ስለዚ ክንቅበሎ ድማ እቲ መልእኽቲ ዓብዪ ትርጉም ኣለዎ። ስለዚ ንክርስቶስ ከምዚ ክንብሎ ይግባአና፣ ጎይታይ ሎሚ ኣብ ህይወተይ ተስፋ ከዓ ተቐቢለ ኣለኹ ንበሎ። ተኸላይ ምጽራይ ቤተ መቕደስ እዩ። ኣብዚ ሰሙን እዚ ክርስቶስ ጸጋ መንፈሳዊ ዝሃነጸልና ሰሙን እዩ። ኢየሱስ ንጽባሒቱ ናፍቲ ቤተ መቕደስ ምስ ኣተወ ብነጋዶን ብለወጥቲ ገንዘብን መሊኣ ረኺብዋ። ማቴዎስ 21 ካብ ቁጽሪ 12 እስካብ 13 ከምዚ ይብል፣ ቤተይ ቤት ጸሎት ክትበሃል እያ፣ ንስኻትኩም ግና ጐዳጉዲ ሸፋቱ ጌርኩማ ይብል። ብቅዱስ ሓዊ ድማ ነቲ ቤተ መቕደስ ኣጽሮየ ይብለና። እዚ ንዓና እንታይ ማለት እዩ? ንሕና እውን ቤተ መቕደስ መንፈስ ቅዱስ ኢና። ቅዱስ ሰሙን ድማ ልብና ክንምርምር የዘኻኽረና፣ ነቲ ትኩረትና ዝሰርቁ ነገራት፣ ነቲ ሕቡእ ሓጢአትና፣ ነቲ ኣብ ውሽጥና ክሓድር ዝፈቐድናሉ ሕማምን ጸገመት ክንሰጎ ኣለና። እዚ ቅድሚ ፋሲካ ዘሎ ሰሙን መንፈሳዊ ምህናፅ ዘመን እዩ። ኣብዚ ግዜ እዚ ጎይታይ ንልበ ያንጽህ፣ ኣብ መንጎይን ኣብ መንጎኻን ዘሎ ደው ኢሉ ዘሎ ነገር ኣወግደለይ ክንብሎ እውን ይግባአና። እቲ ሳልሳይ ትምህርቲ ቤተ መቕደስ እዩ። ጥበብ ንጉዕዞ ከም ዘድሊ ኣብዚ ነርእዮም። ኣብ ሙሉእ ሰሙን መድኃኒ ዓለም ክርስቶስ መዓልትታቱ ኣብ መምሃር የሕሊፍዎ፣ ብዛዕባ መንግሥተ ሰማያት፣ ብዛዕባ ነቕሓት፣ ብዛዕባ ፍቕሪ፣ ብዛዕባ ትሕትናን ኩሉ ኣምሂሩን ተዛሪቡን። ማቴዎስ 24 ክሳብ 25 ብናይ መወዳእታ ህዝባዊ ትምህርታቱ ዝተመልአ እዩ ነይሩ። ንኣብነት ስለ 10 ደናግል፣ ስለ ተውህቦታት፣ ስለ ኣባጊዕን ኣጣልን፣ ስለ መንግሥተ ሰማያትን ብዙሓትን ትምህርቲ ኣምሂሩ። ኣብ ሰሙን እዚ ንምንታይ እንተልና ምክንያቱ ኢየሱስ ቅድሚና መስቀል ምኻዱ ንህዝቡ ጥበብ ክገድፈሉ ምንታይ እዩ። ኣብዚ ቅዱስ ሰሙን ድማ ቃል ኣምላኽ ንነብሲ ወከፍ ወቕቲ ህይወትና ዝኸውን መዝገብ ጥበብ ንኽገድፈልና ዘምህረና ዓብዪ ቅዱስ ሰሙን እዩ። ኣብ እዋን ምድንጋር ቃል ኣምላኽ ኮምፓስ እዩ። ኣብ ናይ ተስፋ ምቑራፅ ኣጋጣሚ መጽባዕታት እግዚአብሔር መልህቕ እዮም። ስለዚ ኣብዚ ሰሙን እዚ መጽሓፍ ቅዱስኩም ክፈቱ፣ ቃላቱ ድማ መብራህቲ ዘይቲ እዩ። ራብዓይ ቅብኣት ኣብ ቢታንያ ወይ ከዓ ጸጋ መስዋእቲ ኣምልኾ። ሓደ ምሸት ሓንቲ ሰበይቲ ዕትሮ ኣልባጥሮስ ሒዛ መጺኣ
ኣብ ርእሲ ክርስቶስ የራቶ ነቲ ክቡር ሽቶ ድማ ኣብ ልዕሊ ኢየሱስ ኣፍሰሰቶ ይብል ማቴዎስ 26:7 ሓንቲ ሰበይቲ ኣዝዩ ክቡር ጨና ዘለዎ ዘይቲ ኣልባጥሮስ ሒዛ ናብኡ መፀት እሞ ኣብ ርእሱ ኣፍሰሰቶ ይብል። እዚ ትምህርቲ እዚ ስለ መግደላዊት ማርያም ዘዘንቱ እዩ ዝኸውን ማለት እዩ። ኣብዚ ኣምልኾ ንብዙሓት ወፃእታት ዝሓትት እዩ። ሓቀኛ ኣምልኾ መስዋዕቲ ስለ ዘጠቓልል ናይ ትዕቢት፣ ናይ ግዜ፣ ናይ ፀጋታትን ኩሉ መስዋዕቲ ጌርና ኣምልኾ ክንፍፅም ከም ዘለና ኣሕሊፍና ክንህብ ከም ዘለና እዩ ዘዘኻኽረና። ኣብዚ ቅዱስ ሰሙን ሕማማት ዝከኣለና ናብ እግዚኣብሔር ክነብፅሕ እዩ ዘዘኻኽረና። ተረፍ መረፍ ዘይኮነስ እቲ ዘለና እቲ ክባር ንእግዚኣብሔር ክነቕርበሉ ከም ዘለና ይምህረና። ጎይታይ ኣብዚ ሰሙን እዚ ዝበለፀ ኣምልኾ ክህበካ ኣለኹ ንበሎ። እቲ ሓምሻይ ናይ መወዳእታ ድራር እዩ። እዚ ከዓ ህያብ መንፈሳዊ ቁርባን ይምህረና። ኣብ ዕለተ ሐሙስ ኢየሱስ ንደቂ መዛሙርቱ ንሓደ ናይ መወዳእታ ድራር ኣኪብዎም። ማቴዎስ 26:26 ከምዚ ይብል፣ እንኩም ውሰዱ ብልዑ፣ እዚ ስጋ እዩ፣ እዚ እውን ደመ እዩ ኢሉ ንደቂ መዛሙርቱ ስለ ቁርባን ዘምህረሉ ዕለት እዩ። እዚ ብእንጀራ ወይ ድማ ብሕብረት መስረት ገይሩ ኣብዚ ስለ ሓድነት ዘዘኻኽረናን ዘምህረናን ስለ ቁርባን እውን ኣዕሚቑ ዘዘንቱ ዕለት እዩ። ስለዚ ኣብ ቅዱስ ሰሙን እዚ በይንና ፈፂምና ዘይኮነስ ክርስቶስ ኣብ ማኣድና ምሳና ከም ዝኾነ እውን ይምህረና። ኣብ ጽምዋኻ እውን ዘክሮ ኣብ ማኣዲ ጎይታ ቦታ ከም ዘለዎ እውን ክትኣምን ኣለካ። ምእንተኻ ዝተሰብረ ኣካላቱ ምእንተኻ ዝፈሰሰ ደሙ ክትሓስቦ ኣለካ። ብዛዕባ ሓይሊ ሕብረት ክተስተንትን ሕብረት ልብኻ ምስ ፀጋ ሰማይ ዝተኣሳሰር ከም ዝኾነን እውን በዚ ዕለት ክትመሃር ትኽእል ኢኻ። እቲ ሻድሻይ ጌተሰማኒ እዩ። ኣብ ጌተሰማኒ ክርስቶስ ጸልየሉ ኣትክልቲ ስፍራ እዚ ፀጋ ሓይሊ ኣብ ድኻምካ ከመይ ከም ትረክብ ዘምህረና ዕለት እዩ። ኣብ ጌተሰማኒ መጽሓፍ ቅዱስ ከምዚ ይብል፣ ነፍሲ ኢየሱስ ክሳዕ ሞት ብጓሂ ተዋሒጣ ከም ዝነበረት ይገልጽ። ማቴዎስ 26:38 ኢየሱስ ከምዚ ኢሉ ጸልየ ይብል፣ ኣቦይ እንተኽኢልካ እዛ ጽዋዕሲ ካባይ ትሕለፍ፣ ግናኸ ከም ድላይካ እምበር ከም ድላየ ኣይኮነን ይብል። ህይወትኩም ብጾር ከምዚ ተጨፍለቐት ተሰሚዕኩም ዶ ይፈልጥ? ኣብዚ ቅድስቲ ሰሙን ድማ ወልደ እግዚኣብሔር ከይተረፈ ተቓሊሱ ናብቲ ቃልሲ ድማ ሰማይ ሓይሊ ሰይድሉ። ኣብ ሉቃስ 22:43 ከምዚ ዝብል መልእኽቲ ኣሎ፣ ሓደ መልኣኽ ካብ ሰማይ ተራእዮ እሞ ኣበርትዖ፣ ሎሚ እውን እዚ ሓይሊ እዚ ንዓኻ እውን ኣሎ፣ ኣቦይ ኣብ ድኸመይ የበርትዐኒ ክትብል ኣለካ። እዚ ሸውዓይ መስቀል ወይ ከዓ ፀጋ እዩ። ፀጋ በጃ ዓርቢ መፅኡ ፀሓይ ፀልሚቱ ምድሪ ተንቀጥቂጡ መድሓኒት ዓለም ድማ ክብደት ኩሉ ሓጢአት ተሸኪሙ ናብ መስቀል ወፅዩ። ዮሃንስ 19:30 ኣብ መወዳእታ ቃላቱ ከምዚ ኢሉ መስኪቦ ተፈፀመ ተዛዚሙ። እዚ ቃል እዚ ንዓና እንታይ ማለት እዩ? ሓጢአትና ሕፍረትና ሕሉፍና ድሕሪ ሕጂ ምሩኻት ከም ዘይኮንና ነገር ኩሉ በደል ኩሉ ሓጢአት ኩሉ ከም ዝተዛዘመ ኣዝዩ ዘምህረና ጥንኩር ቃል እዩ። መስቀል ንናፅነትና ዓዲምዎ ስለ ዝኾነ ኣብ ሰሙን ሕማማት ፀጋና ርካሽ ከም ዘይኮነ የዘኻኽረና። ምክንያቱ ብቅዱስ ደሙ ስለ ዝተዓደግና ሎሚ ተበጃዊ ፅሩይ ተፈታዊ ተቐባልነት ረኺብና ኣብ ቅድሚ ኣምላኽ ደው ዝበልና ብክርስቶስ ደም ዝተገዛእና ስለ ስሙ ንኣምን ክርስቲያን ስለ ዝኾንና። ስለዚ ኣብዚ ቅዱስ ሰሙን ካብ ጥንታዊ ታሪክ ንላዕሊ መለኮታዊ ዕድመ እዩ ተገይርልና። ዕድመና ድማ ናብ ተስፋ ልብኻ ናብ ምፅራይ ጥበብ ናብ ምድላይ ሓቂ ኣምልኾን መስዋዕትን ከመይ ከም ንቐርብ ሓይሊ ድኻም ኣብ ዝተሰምዐና ከመይ ከም ንረክብ ቅዱስ ቁርባን ሓድነትን እንታይ ከም ዝኾነ ከምኡውን ድሕነትን ፀጋን እንታይ ከም ዝኾነ ንምሃር። ስለዚ እዚ ሰሙን እዚ ከም ካልእ ሰሙን ከይሓልፍ ንጸሊ። ሰሙን እዚ ንህይወትና ኣዝዩ ዓብይ ምልክት ስለ ዝኾነ ጎይታ ኢየሱስ በዚ ናይ ቅዱስ ሰሙን ቅዱስ ሕማማት ጉዕዞኻ የመስግነካ። ምሳኻ ንክመላለስን ትምህርትኻ ንክቃርምን በረከትካ ንክቕበልን መሃረና ብሓቅነት ሓድሽን ይግበረልና። ብሽም መድሓኒት ዓለም ክርስቶስ ኣሜን።
ዘይሰልው ልብሰከ ወክዳነከ ጻዕዳ እንተ አልበሱከ ከለሜዳ ኢየሱስ ንጉሠ ይሁዳ ስብሐት ለከ